ሰላም ክቡራት ተኸታተልትና ከመይ ቀኒኹም ሰላም ክትኮኑ ተስፋ ገብር ፀብፃብ ናይ ኢንፍሌሽን ወይ ናይ ሲፒአይ ንብሎ መፂኡ ስለ ዘሎ ኣብዚ ግዜ እዚ ስቶክስ ንሪኦ ተሃሊና ዳርጋ ዝበፅሐ ዋግኡ ይውስኽ ኣሎ ተጥፊሉ ብፍላይ እቲ ሪስክ ኣሰት ተባሂሉ ዝፅዋዕ ወይ ከዓ ንእሽተይ ሪስክ ዝወስድ መጀመርያ ግን እንኳዕ ብድሓን መፃእኩም እንዳበልኩ ድምፂ ይስማዕ እንተሃልዩ ይስማዕ ኣለልኩም መፅሓፍ ላይ ናብቲ መደብና ተኺለ ከእትወኩም ናይ ኮምፒተር ፀገማት ኣጋጢሙኒ ስለ ፀንሐ ቁርብ ድንጉ ኢለኩም ከዓ ግን ኣዝዩ ኣገዳሲ ዝኾነ ሓበሬታታት እዩ ዘለዎ ናይ ተስላ ፅባሕ ከባቢ 10-20 ሚእታዊት ክትቅንስ ወይ ክትውስኽ ትኽእል እያ ፅባሕ ዝወሃበና ፀብፃብ ማለት እዩ ኣፕል ትማሊ 7 ሚእታዊት ወሲኻ ነይራ ማለት ጥራይ ብምንታይ ከም ዝኾነ ናቱ ክንዘራረብ ኢና ብዓብኡ ግን ናይ ሎማዓንቲ ናይ ሲፒአይ ናይ ኣሜሪካ ዩኤስኤ ናይ ኢንፍሌሽን ፀብፃብ ፅቡቅ ስለ ዝመፀ ዝበዝሓ ስቶክስ ዋግአን ከዓ ክውስኽ ይረአ ኣሎ ማለት እዩ ሶ ፌስቡክ ኣን መጀመርያ ግዜ ዝኣት ዘለኹ ክቡራት ተኸታተልትና ኣብ ፌስቡክ ዘለኹም ሸር ግበርዎም እሞ ኦብቪየስሊ እቶም ዩቲብ ዘለኹም ካብ ዝበዝሐ ኣባላት ናይዚ ቻነል ስለ ዝኾንኩም ትፈልጥዎ ኢኹም ሶ እንኳዕ ብድሓን መፃእኩም ታንኪ ጆሲ እንኳዕ ብድሓን መፃእካ እንዳበልኩ ተፊለ ናብቲ ፀብፃብ ክእትወኩም ድንጉ ኢለ ስለ ዝመፃእኩ ግን ሜይቢ ሸር ክበልዎም ከለኹም ላይክ ጌርኩም ከዓ ጀምሩ ማለት እዩ ፐርፌክት ሶ ብዛዕባ ኩሉ ኢና ክንዛረብ ብዛዕባ ሲፒአይ ጥራይ ዘይኮነ ፀብፃብ ብፍላይ እተን ውልቃዊ ስቶክስ ማግኒፊሰንት 7 ዝበሃላ ዓበይቲ ትካላት ኣብዚ ግዜ እዚ ክሳብ ሕጂ ፅቡቅ እየን ዘለዋ ኣብዚ ዓመት ቁርብ ዝተረፋ ተስላን ኣፕልን ነራ ኣፕል ኣርኪባ ተስላ ከንታ ከጋጥማ እዩ ፅባሕ ክንርኢ ኢና ብሓፈሻ ግን ሎሚ ኣይ ቲንክ ማርኬት ጀምር ዘበለ ንሱ ጥራይ ዘይኮነ ናይ ቻይና ትካላት ብፍላይ ናይ ኢቪ ኤሌክትሪክ ቬሂክልስ በዓል ኒዮ ተሓቱ ነርኩም ብዙሓት ዋግአን ትማሊ ቀኒሱ ኣሎ ንሱ ትቀንዲ ምክንያት እንታይ እዩ ኢንተረስት ሬት ካሎ ማዓንቲ ፀብፃብ ዝወሃበሉ ናይ ኣሜሪካ ድሕሪ ሰዓት 7 ብናይ ጀርመን ግዜ ማለት እዩ ናቱ ከዓ እንታይ ከም ዝኸውን ይፀብፃብ ናይ ምሸት ክበኩም ወይ ፅባሕ ታንኪ ምፃም ክቡራት ኣሕዋት እምበር ብኢንፍሌሽን ክጅምረልኩም ኢንፍሌሽን ወይ ሲፒአይ ኢልና ንፅውዖ ኣብዚ ዘሎ ኮንሱመር ፕራይስ ኢንዴክስ ተባሂሉ ዝፅዋዕ ቃል ብሓፈሻ ናይ ኢንፍሌሽን መዐቀኒ እዩ እዚ ዋይ ዝብል ቃል ክትፈልጥዎ ኣለኩም ዝበዝሕኩም year on year ወይ ከዓ ካብ ዓመት ናብ ዓመት ማለት ስለዚ ዝሓለፈ ዓመት ኣብ ዘረማ ዓንቲ መዓልቲ ዝነበረ ክሳብ ዘለና እያ ዕለት ማለት እዩ ስለዚ ፀብፃብ ይወሃበና እዩ እቶም ኤክስፐርት ክኢላታት ዝበሃል ተፀቢዮም ዝነበሩ ኢንፍሌሽን 3.4% ክመፅእ ኢሎም ተፀቢዮም ነይሮም እንተኾነ ግን ኢንፍሌሽን ይወርድ ኣሎ ኦፍኮርስ ይወርድ ከም ዘሎ ርኢና ነርና ከባቢ 10% በፂሕ ዝነበረ 9.1% በፂሕ ዝነበረ ኣብ መጀመርያ ናይ ወርሒ 12 ማለት እዩ 2023 ከባቢ 3% ፅቡቅ ወሪድሎም ነይሩ ብድሕሪኡ ግን ስቲክ ኮይኑ ወላ ሓንቲ ኣይወረደን ከም ንሪኦ ዘለና ሎማዓንቲ ግን ካብ ተፀብፃብ ብልፅ ዝበለ ክመፅእ ስለ ዝኸኣለ ዋጋ ናይ ስቶክስ ከዓ ምስኡ ይሕንበብ ኣሎ ከም ንሪኦ ዘለና ማለት እዩ ንሱ ጥራይ ዘይኮነ ናይ ካናዳ ኢንተረስት ሬት ቆሪፆም እዮም ናይ ዩሮፕ ዘለዉ ኢንተረስት ሬት ቆሪፆም እዮም ስለዚ ብሓፈሻ ናይ ኣሜሪካ ጥራዮም ተሪፎም ዘለዉ ማለት እዩ ሶ ኣብዚ ተሪኢናዮ 3.5 ዝገበረሉ 3.4 ከምዚ መፀ ወይ ከዓ ይረአ ነይሩ ዝብለና ዘሎ ማለት እዩ እዚ እቲ ኮር ኢንፍሌሽን ኢልና ንፅውዖ እዩ እዚ ከዓ ነዳዲ ኣውፅኢካ ወይ ከዓ ተሪስክ ኣሰት ተባሃል ዝበሃል ካብቲ ኣውፅኢካ ካብቲ ሲስተም ማለት እዩ ሕጂ ካበይ ዝመፅእ እዚ ብሕፅር ዝበለ ክትብሎ ተረሊኹም እዚ ቤሮ ኦፍ ሌቨር ስታቲስቲክስ ወይ ከዓ BLS ዝበሃል ፀብፃብ ይህበና እዩ ኣብዚ ኣብ ከይድና ክንሪኦ ንኽእል ናይ PDF እንተደሊኹም ዝበዝሕኩም ግን ኦፍኮርስ ማለት ብጣዕሚ ኣገዳሲ ዘይክኸውን ስለዝኽእል እቲ ፀብፃብ ጥራይ እንተፈሊጥካ እኹል እዩ በብሓደ ነዚ ከተንብቦ ይትኽእሉ ኢኹም ምክንያቱ ኮንሱመር ፕራይስ ኢንዴክስ ፎር ኦል ዩሮባን ኣብ ዝብለና ኣሎ አንቸንጅድ ኢን ሜይ ሕጂ ኣብ ሓንቲ ወርሒ ካብ ወርሒ ናብ ወርሒ ወይ ከዓ ማንት ቱ ማንት ከምዘይተቐየረ ይሕብረና ኣሎ ሶ 0.3% ኢን ኣፕሪል ግን ከምዚ ራይዝ ገይሩ ነይሩ ኣብዚ ግዜ እዚ ግን ጠጠው ከም ዝበለ ወይ ከዓ ኣይወስኽን ከም ዘሎ ማለት እዩ ሕጂ ኣብዚ ንሪኦ ዘለና እቲ ሲፒአይ ካብ ወርሒ ናብ ወርሒ ማለት እዩ እዚ ሕጂ ካብ ሓንቲ ወርሒ ናብ ሓንቲ ወርሒ ዝሓለፈ ዓመት 1.1 ወሲኹ ነይሩ 0.2 ወሲኹ ብድሕሪኡ ጁላይ ወር 7 ማለት እዩ እንዳበለ ይኸይድ ነይሩ ኣብዚ ግዜ እዚ ግን 0.0 ንመጀመርያ ግዜ ካብ ወርሒ ናብ ወርሒስ ኢንፍሌሽን ኣይወሰኽን ኣሎ ማለት እዩ እዚ ንምንታይ እዩ ፅቡቅ ዝብል ሕቶ ክመፅእ ይኽእል እዩ ኣገዳስነቱ ክመፅእ የፅንሕ ኢለ ቅድሚኡ ግን ማርኬት ከፊቱ ስለ ዘሎ ኣይ ቲንክ ናብቲ ማርኬት ክወስደኩም ኣዝዩ ኣገዳሲ ኣይ ቲንክ ናይ ጌም ስቶፕ ትሬድ ትገብሩ ሰባት ሃልይኹም ከዓ ዋግኡ ክንሪኦ ኢና እዚ ኣይንዮ በዚኣ ክጅምረልኩም ሪእዎ ካብ 200 ናብ 206 ብሓንቲ ግዜ ዝወሰኸ እዚ ተናእሽቱ ትካላት እየን ሕጂ ኢንፍሌሽን ታሕቲ ዝወርድ ኮይኑ ወይ ኢንተረስት ሬት ቁረፅ እዩ ዝብል ግምት እንተሃሊና መን ይዝዓቢ መጀመርያ እዚ IWM ዝበሃል ወይ ከዓ 2000 ንኣሽቱ ትካላት ዓበይቲ ዘይኮኑ ንኣሽቱ ትካላት
ዋጋን ክውስኽ ዝረአ ምክንያቱ ብሰንሲቲቭ ብኢንተረስት ሬት ቀጢፈን ክቀያየራ ስለ ዝኽእላ ኦፍ ኮርስ ዊ ሃቭ ማራ QQQ 0.85 ወሲኻ ነይራ ኣብዚ ግዜ እዚ ንእሽተይ ክትቀንስ ንሪኢ ኣለና እዚ ትማሊ ፅቡቅ ኣርሊ ናምፅኦም ስለ ዝነበሩ እዮም ኣቢሎም ዘለዉ ኤንቪድያ 11 ስፕሊት ገይሮም ኣብዚ ግዜ እዚ 120 ነይሮም 123 ቀጢፎም ውስኽ ከብሉ ንሪኦም ኣለና ኣፕል ድሓን ዜና እናተኽበኩም እየ ብሓፈሻ ግን ኩለን ዜን ትካላት እንተርእናየን በቃ ዋጋን ይውስኽ ኣሎ ማለት እዩ 1% ወሲኹና ኢሎም ማዓንታ ግን ሎም ማዓንታ ፀብፀብ ተወሳኺ ክወሃበና እዩ ድሕሪ 6 ሰዓት ንሱ ከዓ ኣዝዩ ክቕይሮ ይኽእል እዩ ማለት እዩ ኦፍ ኮርስ ኣብ ጌም ስቶክ ሜቢ ትሬደርስ ዝጥቀምሉ ዓይነት ስቶክ እዚ ከዓ ናቱ ንእሽተይ ፀብፃብ ክበኩም ክፍትን እየ እንተኾነ ግን እዚ ኣዝዩ ሪስክ ዝኾነ ሚም ስቶክስ ተባሂለን ዝፅዋዓ ንኣፍልጦ ዝበሃል ጥራይ ንኣፍልጦ ኢለ ንእሽተይ ሓሳባት ክበኩም ይኽእል እየ ናይዚአን ከዓ ማለት እዩ ሶ يسمع انت علي يسمع تشك قبل المقدم بسويدن لكم من الرميت قوافر اوكي سلام تسفيت حونا بيرفكت يسمع له مالتي سو كون انت خوينو ازي انفليشن صبو ممصو نمن يزتقم انت الكوموني ازي انترست ريت FOMC ዝበሃል ናይ ኣሜሪካ ፀብፃብ ዝህቡ ኢንተረስት ሬት ገንዘብ ሓፈጃ ዝቆፃፀርዎ እቲ ኢኮኖሚ ናይቲ ዓዲ ድሕሪ 4 ሰዓት ክህልዎም ፀብፃብ ክነግሩና እዮም ኢንተረስት ሬት ክቆፅሉ ድዮም ኣይቆፅሉን ክነግሩና እዮም ብተወሳኺ ግን ናቶም ርእይቶ ክነግሩና እዮም በዚ ምክንያት ከዓ ስቶክስ ላዕሊ ክውስኽ ይኽእል ታሕቲ ከዓ ክውስኽ ይኽእል እዩ ሕጂ ስቶክ ማርኬት ስለ ንብል ኣብዚ ቻነል ዝበዝሐ ግዜ እምበር ንስቶክ ማርኬት ጥራይ ኣይኮነን ዝፀልዎ እዚ ንኩሉ ናብራ ሂወትና ዝፀልዎ እዩ ማለት እዩ ሓደ ካብቲ ክፅሎ ዝኽእል እንታይ ገዛ ምግዛእን ዘይምግዛእን ኣሎ ሞርጌጅና ምኽባርን ዘይምኽባርን ኣሎ ወይ ከዓ ዝለቃሕ ገዛ ገዝእ ከና ተረኪና ንጥቀመሉ ኢንተረስት ወለድ ማለት እዩ ኮታስ ንኩሉ ክፋልና ሂወትና ናይ መካይን ክንገዝእ ከለና ኣስቤዛ ክንገብር ከለና ኮታስ ንኩሉ ነገራት ይፀልዎ ማለት ስለዚ ኢንተረስት ሬት ምቁላፅ ማለት ነቲ ወፍርኻ ፅቡቅ ኣሎ ማለት እዩ ወይ ከዓ ገዛ ክትገዝእ ኣይሸግረካኒ ብሞርጌጅ ዝተፈላለዩ ነገራት ክትገብር ትኽእል ኢኻ ኢንተረስት ሬት ልዑል እንተኮይኑ ግን ገዛኻ ክትሸጦ ኢኻ ስራሕ ክትስእኒ ኢኻ መካይን ክትውንን ክትሽገር ኢኻ ብሓፈሻ እቲ ኖርማል ሂወት ንነብሮ ዝበሃል ቁርባ ሸግር ከብል ይኽእል እዩ ማለት እዩ ሶ ኣብ ዓመት 8 ግዜ ፀብፃብ ዝህብሉ ኣብዚ ግዜ ዕለት 12 ጁን ሎማዓንቲ ድሕሪ 4 ሰዓት ከም ዝረኣናዮ ክህቡ እዮም ብድሕሪኡ 31 ጁላይ ኣለና ወርሒ 7 ብድሕሪኡ ወርሒ 9 ኣለና ወርሒ 11 ወርሒ 12 ጥራይን ተሪፎም ዘለዋ ሕጂ እንተሪእናዮ ኣብዚ ሎማዓንቲ ከም ዘይቁረፅ እዩ ዘርእየና ዘሎ 99 ሚእታዊት ሳይቁረፅን ይብለና ኢንተረስት ሬት ርዲ እዚ ብከምዚ ክትንቀሳቀስ ኣይትኽእልን ስቶክ ምክንያቱ ፈሊጥዎ ስለ ዘሎ ግን እቲ ዝዛረብዎ ንባዕሎም ሓይሊ ክህልዎ እዩ ማለት እዩ ብድሕሪኡ ኸ 31 ጁላይ 85% ከም ዘይቁረፅ የርእየና ኣሎ ብድሕሪኡ ኣብ ሰፕተምበር ወይ ከዓ ወርሒ 9 ምስ ከድና ግን 73 ሚእታዊት ከም ዝቁረፅ የርእየና ኣሎ 73 ሚእታዊት ወይ ከዓ 27% ኣይቁረፅን ከም ዝኾነ የርእየና ኣሎ ማለት እዩ ስለዚ ብዙሕ ለውጢ ኣይኮነን ዘምፅእ ዘሎ ግን እቲ ኢንፍሌሽን ወላ ብንእሽተይ ፐርሰንት እንተጎዲሉ ሓጋዚ ይኸውን እዚኦም ኢንተረስት ንክቆርፅሉ ማለት እዩ ሕጂ ማዕረፎም ቀሊል ኣይኮነን ምክንያቱ ፅቡቅ ጌርና ንቋፃፀሩ ተሃሊና ወላ ናይ እንታይ ዝበሃል ኣብነት ጀን ናይ በዓል ቻይና ናይ በዓል ራሻ ዶላር ጉሒፈን እንታይ ገብራ ኣለዋ ወርቂ ክገዝኣ ንሪአን ኣለና ነንባዕል ንግዲ ክገብራ ንሪአን ኣለና እቲ ቀንዲ ምክንያት እንታይ እዩ እንተኢልኩምኒ ንባዕሉ ኦይል ክሸጡ እንተኮይኖም ስዑድ ዓረብ ዶላር እዮም ዝጥቀሙ ነይሮም ወይ ከዓ እዚ USD ኢልና ንፅውዖ ዘለና ናይ ኣሜሪካ ማለት እዩ ኣብዚ ግዜ እዚ ግን ብድሌቶም ገይሮም ክቋፃፀርዎ ይኽእሉ እዮም ሕጂ እዚ ዶላር ወይ ከዓ ናይ ኣሜሪካ ኢንተረስት ሬት ቀልጢፎም እንተቆሪፆምሉ እንታይ ከጋጥም እዩ ኦፍ ኮርስ ገንዘበን ቀልጢፎም ከውፅእ የውፅእ ኣለዋ ኦልሬዲ በዓል ቻይና የውፅኡ ኣለዋ ብቦንድ ኣቐሚጦን ዝነበራ ግን ተመሊሰን ከውፅእ እየን እቲ ዶላር ከዓ እንታይ ክኸውን እዩ ካንሰር እዩ ማለት እዩ ሰብ ንክጥቀመሉ ኦፍ ኮርስ ክንዕቆ እዩ ዝዓይነቱ ክኸውን እዩ ስለዚ ኣዝዩ ኣገዳሲ እዩ ዘይክቕይርዎ ክእሉ እዮም ልዑል እንተኮይኑ ኢንተረስት ሬት ግን ኦኬ ኣነ ካብ ኣብ ስቶክ ማርኬት ዘዋፍሮ ወይ ገዛ ዝገዝኦ እንታይ ክገብር እየ ናይ ኣሜሪካ ቦንድ ከቐምጦ እየ ምክንያቱ ሪስክ ዘይብሉ ስለዝኾነ 7% ክህቡን ዝኽእሉ እንተኮይኖም ኣብ S&P 500 ከዓ 10% ጥራይ ንዓመት ክንረኽበሉ እንተኢልና እሞ ከዓ ንእሽተይ ሪስክ ወሲድና እንታይ ትመርፅ ንስኻ ርዱእ ነገር እዩ ሪስክ ዘይብሉ 8% ትመርፅ ካብ ሪስክ ዘለዎ 10% ማለት እዩ ኣብዚ ግዜ እዚ ግን 3% 2% እንተኮይኑ በዓል ቻይና በዓል ኣሜሪካ በዓል ራሻ ኩለን እንታይ ዓበይቲ ሃገራት ናይ ዓለምና ዶላር ጉሒፈን ካልእ ዓይነት ክጥቀማ ተኽእሎታት ስለ ዘሎ ኣብዚ ግዜ እዚ ከዓ ንስቶክ ማርኬት ይኹን ንገዛውቲ ብሓፈሻ ንኩሉ ክፀልዎ ተኽእሎታት ኣሎ እዚ ስቶክ እዚ ኢንተረስት ሬት ንብሎ ዘለና ወይ ገለ ንብሎ ዘለና ንመን እዩ ተቐንዲ ዝፀልዎ እንተኢልና በዓል BTC
بعل بيتكوين نابنت انترينا زبزح جزيه بخمسي كتصلوا ان زرعه لم ابز جزيه زرعه سوسان شو عتن زنحت نبيت حبيبه سوسان في عتن كتشحر وسيخ الله مهنياتو صبغ زينا سلد سمعت مالتي حجي بزعبا ستوك ماركت سلزبلنا ستوك ترى يكون كله كريبتو يكون غزا يكون كله بحساب ست حزي مهنياتو ات الماكرو ايكونومكس نبهالو كوينات انت تجميرو انترست ريت انت تقورصو انترست ريت انت توسيخو نقولو نغراتنا كصلو تقولوتات الله مالتي እዚ ቢትኮይን ንምንታይ እዩ ልዕሊ በዓል ኤንቪዲያ ልዕሊ በዓል ተስላ ወይ ልዕሊ በዓል ኣፕል ፅልዋ ዝገብረሉ ኢልኩም ተሓትቱ ኮይንኩም ዝበዝሐ ግዜ በዓል ኣፕል በዓል ኤንቪዲያ ፀብፃብ ናተን ይህባ እየን እቲ ኤርኒንግ ዝበሃል ኣብ ሰለስተ ወርሒ ዝህብኦ ንሱ ማለት ክንቀሳቀሰ ንኽእል እዩ ላዕሊ ንኣብነት ተስላ 10 ቢልዮን ከእትው ትፅቢት ዘገብረሉ 2 ቢልዮን ተእትዮ ዋጋ ናይ ተስላ 10% 50% ክትጎድል ትኽእል እያ ናይ ቢትኮይን ግን በዚ ማይክሮ ኢኮኖሚክስ ያዳ ፅሎ እምበር ኤርኒንግ ዝበሃል የብሉን ምክንያቱ ክሪፕቶ ካረንሲ ኤርኒንግ ሰብ ዝቋፃፀሮ ስለዘይብሉ ኣታውን ወፃኢ ስለዘይብሉ ማለት እዩ ሶ ያ በዓል ቢትኮይን ኣብ ከምዚ ኩነታት ክኸውን ከሎ ብጣዕሚ ክፅለዋ ንሪአን ኢና ማለት እዩ ኣብዚ ወላ እንተሪኢና ኩለን ኢተርም ቢትኮይን 3.4 ክትውስኽ ከላ በዓል ኢተርም ትማሊ ወዲቑ እዩ ነይሩ كله وديقون يرد مالي دعمي شو 7% أبز جزء جن صبغ زينا سميعو كله واقع كوسخ نريئه علنا مات كله جرين نريئ لنا of course ناي ستوك ماركت انت مسينا كمان كم ورينا update هاي قبرونا له أبزي باي ذا واي إذا خا ناي زعمت يعني نحكي مثلا كان كنا إذا خا أنت رأيني حدا نتبعهم شو سيخلو بزي انفيديا وسيخلو زبد حس جرين ريالنا في اللايتن عبيت تكالت جوجل مايكروسوفت ميتا فيسبوك نبلا مالتي سو أبزين إشيك فديلكم يدحن anyway تنعبي زبالات لايك بتقول أبزل واهم أبل حدا نتبشو عاتف توصل كلا انفيديا كنت نتبكلت كله أبغون هذا في اللايت عبيت تكالت مالتي perfect تسلا حجاب زري لنا ستيل حدا نتبع حدا percent وسيق الله جن كنت نقالنا مهنياتو تصبح عتاون وسائل نزنقروا ليو ناي تسلا مالتي ازي ناي head of investor vote صباح vote قدري vote مالتك مريج اخو قبري من منتايو حدا إيلان ماسك وحبو داعي وحبون زبلي تي جنزكو وحبو تواهي تباهي زنبرة أبز جزية زجن تطويل لهم يبالي لهم سلز خصوصا وتم شير هولدرز ويكا نحنا تيم نبل مالتي فوت نقبر ويكا نمرت نخلينا يوهبون أي وهبون لنا اتزقوا بقى مالتي حجي زبزح أي وهبو لنا لا عبيت تكالات مالتي تمول كان سبات كم زناتنا نتكم ريتيل انفسترز تبعنا نتوعقل يوهبوا إلهم الله حجي صباحنا تصدقوا وهبنا اتقدموا ينسي إذا كلايكا كابزلت ختمات تسلا نتا تقوم تطلبوتا ويزم حضر البوتا كابونا بتكساس نخم حلالفو يم حلالف دو أي محلالف نزبلالو حجي كلتي أنت تعرفو تسلا كباب 15 مئة كتقودل تخلوتات اللوات صباح مالتي بس جزية سخن دي أزلا شير قبلك ميجن أزي يخستايد بفلايتي ولك أو ستوك نمرت تقوينا بفلاي ولك أو ستوك نمرت تقوينا أبز جزية 170 كتنا الله كسام 150 كتورد قلها صباح easily مالتي كما كلكم كلكم جن كلتي أنت حليفو نحن مريج أنا يست تباهيلو ناب تكساس تخيل يست تباهيلو بخلتي يست أنت تباهيلو كساب لعليك كتميتين إسران كتميت تختبز حكات تقول تطلع بحيث الزبدة 10% كتوسخ تقول الله 10% كتكنس كا تقول الله سلازي إزي أبقمت بمئتاو إنفستجرنا تمرازي خون الريسك زلون مفلات مالتي كل جزء ريسك ريواردن ويقول سيتن بحنسب ست حاجة سلازقونه مالتي سلازي إزي ناي تسلا يمثل حتر زبالة حتى تسلا سمعت جن كلن كان بعد نيوز عم سلا كان بعد إكسبنز عم سلا كان بعد كلن ناي EV ويك إلكتريك فيكل إلنا نسوي عن مكاين واجع نقولي له إذا تعرف ويك تاكس ناي عملت كاب أفريقيا أمزي أو أوروبا زخونة كاب تخوينا تاكس تخفلوني متغرض مالتي حجي زي إن كاب حنت هاجرنا بحنت هاجر كيدا نكسر خلوها تاكس لزخفلة EV وإلكتريك فيكل سباهيدن زوعة كما بسلاسان شو مونتن مئتا وتنلعلي تاكس تخفلهم تباهيلو مالتي بحيث زبالة 10 شيء تنيرات مكينة 10 3 شيء يا ويكا كما بشو 10 قرخ شو توعم 3 أن من قستنا أوروبا
ንኽወሃቦም ይትገንዘብ ማለት እዩ። እዚ ከዓ ኦፍኮርስ ናተን ማርጅን ወይ ፕሮፊት ማርጅን ኢልና ንፅዋዕ መክሰብ ክውሕድ ስለዝኾነ ዋጋ ናይ በዓል ኒዮ ከዓ ትማሊ ጥዋዕ ክብል ርኢና ነርና ማለት እዩ። ኒዮ ጥራይ ዘይኮነ ኤኒዌይ ዋላ በዓል ተስላ ከመን ኣቢለን ነረን ኣብዚ ንሪኦ ካብ 10% ቀኒሳ ላ ውሽጢ 2 መዓልቲ ማለት እዩ። ሕጂ እዚ ዜናታት ኣዝዩ ኣገዳሲ ዘብሎ ከዓ ንሱ እዩ። ተስላ ንባዕላ ሓደ ካብቲ ጎሊላ ዝነበረት ትማሊ ትቀንዲ ምክንያታት ንሱ ነይሩ። ናብ ኣፕል ክንከይድ ኣፕል ቻት ጂፒቲ ዘይፈልጥ የለን ኣብዚ ግዜ እዚ ወይ ኦፕን ኤአይ ኢና ንፅውዕቲ ኣርቲፊሻል ኢንተሊጀንስ ኣፕል ከዓ ኣፕል ኢንተሊጀንስ ዝበሃል ሓድሽ ሲስተም ኣትዮም ኣለዉ እዚ ማለት እዩ። ኣፕል ኢንተሊጀንስ ሕጂ ብጣዕሚ እዮም ዝዕቢሎም ነይሮም ኣብዚ ዓመት ባይ ዘ ወይ ኣፕል ምክንያቱ ሓደ ካብቶም ዝፈትዎም ትካላት እዮም ነይሮም ኣነ ወላ ዝበዝሐ ሪቴል ዝፈትዎም ዝነበረ ትማሊ ግን ብዝሃብዎ ፀብፃብ ብጣዕሚ ኳሊቲ ዝኾነ ኣርቲፊሻል ኢንተሊጀንስ የተኣታተዉ ስለ ዘለዉ ኣብታ ትመፅእ ዘላ ኣይፎን ወይ ማክቡክ ወይ ከዓ ኣይፓድ ማለት እዩ ከም በዓል ሓደሽቲ ካልኩሌተራት ገለ ዝኣመሰለ ዋጋ ናይ ስቶክ ከዓ ኦፍኮርስ ብከምዚ ምክንያታት ላዕሊ ክትከይድ ክኢላ ሕጂ 2% ወሲኻ ኣላ ኣብ ውሽጢ 2 መዓልቲ ጥራይ ሪኦ ክንደይ ፐርሰንት ወሲኹሎ ኣብ ውሽጢ 8% 10% ብጣዕሚ ብዙሕ እዩ ደቂሰ እያ ነይራ ሪከርድ ሃይ ይበፅሕ እዩ ከምዚ ተረኣዩ ይፈልጥኒ ከምዚ ዓይነት ሪከርድ ሴራ ይትፈልጥና ወይ ከዓ ኣብቲ ሃይ በፂሓ ኣይትፈልጥኛ ማለት እዩ ድምፂ ይስማዕ ኣሎ ድኾን ኣሕዋት በይነ ይዛረብ ከይህሉ ወይ ሰብ ደውሎም ዝፀኒሖም በዝሙ ይስማዕ ኣሎ ድዩ ድምፂ ሜቢ ሕቶታት ሃልዮም ከዓ ፅሒኩም ክፀንሑ ትኽእሉ ኢኹም ድሓን ኣዳሊኹሞ ንምባል ኢለ ዜናታት ክናብኡ ከለኹ ረቢለ ክበኩም ናይ ክሪፕቶ ርኢና ኦፍኮርስ ቢትኮይን ስቲል ትውስኻላ 69,500 ኣሎ እዚ ስለዚ ሓደ ብሪንግ እዚ ቻት ጂፒቲ ምስ ኣፕል ፅቡቅ ርክብ ይገብር ኣለዋ ብተወሳኺ ተስላ እዚ ኤላን ማስክ ማለት እዩ ምስ ቻት ጂፒቲ ብዙሕ ከሲስዋ ነይሩ ኢልና ኣብዚ መጀመርያ ዓመት ተዘራሪብና ነርና ኣብዚ ግዜ እዚ ግን ትክስ ጠጠው ከም ዘበሎ ይግለፅ ማለት እዩ ጌም ስቶፕ ክንከዳ ኢና ድሓና ጌም ስቶፕ ፅንሕ ኢልና እዚአን ይመስላትን ቀንዲ ዜናታት ንስቶክ ማርኬት ዘንቀሳቅሱ ዘለዋ ኣብዚ ግዜ እዚ ብሓፈሻ እቲ ኢንተረስት ሬት እዩ ምክንያቱ ካብቲ ትፅቢት ንላዕሊ ስለ ዝመፅእ ያሸኩም ከም ንሪኦ ዘለና ኢንተረስት ሬት ታሕቲ ይጎድል ስለ ዘሎ ዋጋ ስቶክስካ ብኡ መጠን ድሓን ዝኾነ ውፅኢት ይመፅእ ኣሎ ማለት እዩ ተስላ ከባቢ 1.5 ወሲኻላ ኣብዚ ግዜ እዚ ግን ከም ዝበልኩኹም ዳሕራይ ከዓ ፀብፀብ ኣሎ እንዲ ስቲል ክጎድል ይኽእል እዩ ሕጂ ነዚ ማርኬት ከመይ ይኸይድ ኣሎ ንምቁፅፃር እዚ ኪው ዝብል ይሆና ንሪኦ ትቀንዲ ማለት እዩ እቲ በዓል ተስላ ገለ ውልቃዊ ስቶክ ስለዝኾነ ብሓፈሻ ከመይ ይኸይድ ከም ዘሎ ኣብ ናይ ቴክኖሎጂ ከም ተደሊና 1.2% ወሲኹ ከም ዘሎ የርእየና ኣሎ ኣብዚ ኣብዚ ናይ ጂኤምኢ ጌም ስቶፕ ፀብፃብ ክበኩም የፅንሕ ኢለ ቅድሚኡ ግን ዝኾነ ሕቶታት ሃሊኩም ክትሓቱ ትኽእሉ ኢኹም ኤንቪድያ 125 በፂሓ ኣላ ጠጠው ዘይትብል ትካል ብፍላይ ኤንቪድያ ዝበዝሐ ሰብ ክትጎድል እያ ዝብል ግምት ገይሮም ከባቢ 10% ገለስ ኮሬክሽን ክትገብር እያ ዝብል ትፅቢት ብዙሕ ነይሩ ኣብዚ ግዜ እዚ ግን ከም ንሪኦ ዘለና እቲ ኢንፍሌሽን ከዓ ፅቡቅ ስለ ዝመፃለን ወሲኽና ኣለዋ ግን ጀሮም ፓወል ዝብሎ ዳሕራይ ርኢና ከዓ ኦፍኮርስ ኣብ ግምት ከነእትዎ ኢና ተሓዊኽካ ኢንቨስት ምግባር ብጣዕሚ ፅቡቅ ኣይኮነን እንታይ ደኣ እቲ ሪዋርድን ሪስክን ኣብ ግምት ብምእታው ከተዋፍር ይከኣል እዩ ማለት እዩ ታንኪ ኣሕዋት ሜቢ ሕቶ ተሃሊኩም ፊል ፍሪ ክትሓትሞ ሸር ግበሎም ኣብኡ ከለኹም ከዓ ሳማሪ ኢና ፅሙቕ ኣቢልና ንእሽተይና ምፅኢናያ ዘለና ማለት እዩ ኣብ ስዊድን ዘለኹ ኣብ ኖርድኔት ከዋፍር ደልየ ሓገዝኩም ይደሊ ኣለኹ ኮንታክት ግብሩ ማለት ኣብ ኖርድኔት ንሕና ይኮና ክንሓግዘካ ንኽእል ብነቶም ባንኪ ኣብ ኮንታክት ትገብሮም ወይ እቲ ብሮከሬጅ ኣውፅኢካ ቀሊል ንምውፋሩ ኣነ ባዕሊ ኣብ ኢንግላንድ እየ ዝቕመጥ ስለዚ እቲ ሓሳባት እየ ተኽበኩም ዝኽእል እምበር ብግብሪ ክሕግዘካ ሳይክእልኒ ኣብ ኖርድኔት ክጥቀም ኣይክእልኒ ጌም ስቶፕ ኣለካ ዶ ኪልያን ምባፔ ጌም ስቶፕ ኣለኒ ክቡር ሓው ማት ስቶክ ኣለካ ዲ ማለት ካዲ ወላ ፀብፀብ ኣለካ ዲ ጌም ስቶፕ ሓንቲ ካብተን ኢንትረስቲንግ ዝኾና ሪቴለርስ ዝፈትውን ወይ ከዓ ትሬደርስ ማለት እዩ ትሬድ ዝገብሩ ሰባት ዝፈትውን ስቶክስ እየን ሕጂ ጂኤምኢ ስቶክ ኣብዚ ግዜ እዚ ኦፍኮርስ ዜሮላ ኣብ 5 መዓልቲ 3% ቀኒሳ ኣብዚ ክሪአኩም 100% ወሲኸላ ኣብዚ ካብዚኣ ጥራይ ካብ ዕለት 1 ወርሒ 5 ሳብ ዕለት
او في 13 معلتس 180% وسيخه شعو خاب 13 معلت تكون كا اوف كورس 60% كنيسه بدحريكم وسيخه بدحريها حجي ازي بنعشتو انفسترز او وافرتي لعلن تحتن زخيدي سو نيوز اللي نتصحيح مابزي كمثال ناي ارنين مثالو anyway بتا ارنين تصاب قال يكون كمان بزع زكايد انتي دا what is كيفي so ኣብዚ ለና እንታይ ብላ ኣሎ ኣብዚ ጌም ስቶፕ ፕራይስ ዲክላይን ሳም ሮሪንግ ኪቲ ኦፕሽን ፖዚሽን ብለና ኣሎ ሕጂ እዚ ሮሪንግ ኪቲ ዝበሃል ዳርጋ ሚሊዮነር ኮይኑ ብሓፂር ግዜ 50,000 ዋፊሩ ቅድሚ 2000 ኣብ ግዜ ኮሮና ዝነበረ ጌም ስቶፕ ኦፍ ኮርስ ናይ ምንታይ ትካል ከም ዝኾነ ዝበዛሕና ኣይንፈልጣን ክኸውን ንኽእል ኢና ግን ክነዋፍር ኤኒዌይ ሪኮመንድ ኣይገብሮን ሓሳባት ኣይህበኩም እየ ምክንያቱ ንኣሽቱ ትካላት እየን ቀጢፈን ሪስክ ዝኾና ማለት እዩ ሕጂ ብጣዕሚ ሪስክ ዝበልክያ ገንዘብ ወይ ኣይጥቀሙኒ ዝበልክያ ጥራይ ተዋፊርካ ኣሎ እምበር ኣብኡ ንግዝኡ ማለት እዮም ገዚእካ ፅራሕ ትሸጦ ገለት እዚ ኮይኑ ንኩልና ሪኮመንድ ኣይኮነን ሶናቱ ታሪክ ሕፅረ ቢለ ክነግረኩም እንተኮይነ ግን ኣብቲ ግዜ ኮሮና ጌም መፃወቲ ማለት ቆልዑ ዝፃወትሉ ወላ ሕና ንፃወትሉ ንኽእልና ናይ ፉትቦል ድዩ ናይ ዝተፈላለዩ እዮም ዝሸጡ ኣብቲ ግዜ 2021 ናብ ኦንላይን ይቕየር ስለ ዝነበረ ኩሉ ነገራት እዚ ናይ ዲጂታል ማለት እዩ ንዕኦም ብዙሕ ኣይሸጡን እዮም ነይሮም ሕጂ ሓደ ካብዚኦም ካብዚ ኸባና ግን 50,000 ኣዋፊሩ ኣብኡ ኦፍ ኮርስ ኦፕሽን ዝበሃል ኣሎ ኣብ መጻኢ ክትገዝኦ ትኽእል ኣብቲ ብዙሕ ዲቴል ክኣቱ ካብቲ ናይ ኦፕሽንስ ግን ንመጻኢ ክትገዝኦ ትኽእል ኢኻ ብውሕድ ገንዘብ ጌርካስ ለቨሬጅ ወይ ከዓ ልቓሕ ተጠቂምካ ክትገዝኦ ትኽእል ማለት እዩ ብ50,000 ገይሩስ ቅድሚ 3 መዓልቲ 4 መዓልቲ ዳርጋ 1 ቢልዮን በፂሑ ነይሩ ቀሪቡ ነይሩ 1 ቢልዮን ዶላርስ ማለት እዩ ሕጂ ብኸመይ እንተኢልኩምኒ ኣብዚ ናይ ሶሻል ሚድያ ጉሩብ ኣውፂኦም እዚኣ ትካል እዚኣ ከምዚ ከምዚ ኣታው ኣለዋ ከምዚ ተስፋ ኣለዋ ስለዚ ላዕሊ ክትስቀል ትኽእል እያ ኢሎም ከምዚ ከማናን ከማኹም ሪቴለርስ ማለት እዩ እሱ ኢሎም የዋፍሩ ሕጂ ሾርት ዝበሃል ኣሎ ሾርት ከዓ ዋጋኣ ትጎድል ኢልካ ከተትሕዝ ከለካ ሕጂ ዋጋኣ ትጎድል ኢልካ ተትሕዝ ተሃሊኻ ትውስኽ ኢሎም ከዓ ዝበዝሑ ዘዋፍሩ ተሃልዮም እቲ ጎድል ኢሉ ኣትሒዙ ዝነበረ ወላ ተመሊሱ ክገዝኦ እዩ ዘለዎ እቲ ሸርስ ሕጂ ብዙሕ ጠለብ ትረክብ ስለ ዘላ ዋጋ ናይቲ ስቶክ ከዓ ሰማይ ትስቀል እያ ሕጂ እቲ ሾርት ገይሮም ዝነበሩ እንታይ እዮም እንተኢልኩምን ኢንስቲቱሽንስ እዮም ማለት ዓበይቲ ትካላት ማለት ሄጅ ፋንድስ ዝበሃሉ ብዙሕ ገንዘብ ዝሓዙ እዮም ሕጂ እዚኦም ኣብዚ ግዜ እዚ 2021 ማለት እዩ ሰማይ ተሰቂላ 3 ቅርሺ ዝነበርስ 500 ገለ በፂሓ ሓንቲ ሼር ማለት እዩ እዚ ወዲ ከዓ ኣብ ሓፂር ግዜ ካብ 50,000 በቃ ፌመስ ኮይኑ ኤክስትሪምሊ ፌመስ ማለት እዩ ኣብዚ ግዜ እዚ ትማሊ ብሎም ትማሊ ከዓ ልክዕ ከምኡ ዓይነት ኣጋጢሙ ነይሩ እንተኾነ ግን ዋግኡ ብጣዕሚ ጎሊሉ ኣሎ ኣብዚ ግዜ እዚ ናይ ጌም ስቶክ ከም ዝሪኦ ዘለና ዲክላይን ሳም ሮሪንግ ኪቲ ኦፕሽን ስሙ እዚ ሮሪንግ ኪቲ ካልእ ስሙ እኳ ግን መፀውዒ እዩ ኣብዚ ማለት እዩ ኣብ ዩቲዩብ ላይቭ ኣትዩ ነይሩ ዝሓለፈ ሰሙን ኣብ ዩቲዩብ ላይቭ ኣትዩ ነይሩ ክገርመኩም ፍርቂ ሚልዮን 430,000 ላይቭ ይከታተልዎ ነይሩ 430,000 ላይቭ ይከታተልዎ ነይሩ ኣብ ዩቲዩብ ኣነ ከም ሪአ ይፈልጥኒ ፍርቂ ሚልዮን ህዝብስ ይከታተሎ ነይሩ ማለት እዩ ንምንታይ እዩ ዋጋ ናይታ ስቶክ ክትውስኻ ዝብል ግምት ገይሮም ስለ ዝነበሩ ኣብ ትሽዕ ግዜ እንታይ ክብል እዩ ክሸጦ ድዩ ኣይክሸጦን እዩ እዚ ወዲ እዚ ግን ኣይሸጦን እዩ ኢሉ ካብ መጀመርያ ክሳብ ሕጂ ከዓ ኣይሸጦን ኣሎ ሶ ኣብዚ ግዜ እዚ ዋግኡ ብጣዕሚ ጎዲሉ ንዓና ግን ብጣዕሚ ሪስኪ እዩ ብፍላይ ዝበዛሕና ከም ጀመርቲ ኮይና ንከታተል ስለ ዘለና ሶ ኣብ ጌም ስቶፕ ኢንቨስት ምግባር ኣይብልኒ ትሬዲንግ ክትገብር ትኽእል ኢኻ እቶም ትሬደርስ ክጥቀመሉ ይኽእሉ እዮም ምክንያቱ ትሬድ ከዓ ሪስክ ስለ ዝኾነ ማለት እዩ ሰላም ብርሃን መጀመርያ ብጣዕሚ ይቐኒልካ ሶ ታንኪ ክብርሓው እዚ ብሉፅ ዛዕባ ገጽ እቲ ኣብ ኮስትሬድ ኣብ ብስወከፍ ናይ ኣሜሪካ ካምፓኒ ክንገዝእ 5 ስለ ንሕተት እንታይ እንተገበርና ዝወሓደ ክፍል ክንከፍል ንኽእል ኮስትሬድ ናይ ካናዳ ከምኡ ፀገም ኣለኩም ወላ ሓንቲ ኦፕሽን የለን ክልቲኣኹም ክትመርፁ ትኽእሉ ወይ እዚኣ ኮስትሬድ ኢልካ ፅሒፍካ ዘለካ ወይ ከዓ ዌልስ ሲምፕል ትበሃል ከኣላ ኣብቲ ቻት ፅሒፈልኩም ኣለኹ ሜቢ ተብለኩም እንተኮይና ያ ታንኪ تقدر تصحي فيها اوكي من فيسبوك اصل زلكم مالت سوري يا ويلز سيمبل تلاقي صحيفه ويل سيمبل لكم اي ثينك حيش مثلا كاب كويست تريد ناخذ جزء له مالتي كم زبل كايا ግን ازي اشغاري اختفلت ابو مالتي ማለት ወይ ንክትገዝእ ንክትሸይጥንስ ብዙሕ ምቻ ዝገብሮ ሕጂ ትሬድ ንክትገብር ታባዕካ ብፍላይ ኣባኹም ማለት እዩ ሶ ካልእ ሕቶት ሃልይኩም ኩላት ኣሕዋት ፊል ፍሪ እንተዘይ ኮይኑ ዋጋ ስቶክስ እንታይ ይኾን ኣሎ ክንሪእልኩም ምን እያ ተስላ ማራቶን ምስኣያ ክትከይድ ኦፍ ኮርስ
1% تراح وريدة marathon تورد of course which is not bad. let's see Apple 3% وسي على ما عندها oh my god أبز رأيوا تمالك عندي وسيخة لو ما عندي توصل على رأيوا تمالك أبز نابز سماية تسقيلة لو ما عندها أبز نابز قلت 114 that's a record كم زي تاعي تفلتني by the way قدامي تتكازع عبيت بماركت كاب مالتي أبز جزء زي مايكروسوفت يازلا انفيديا قنت إلى تاني رانا أبل حد يقن أبل على زعبيت مالتي بزي ماركت كاب مالتي هو قاعد تعمل وسيخ سلزله أبل كاليت الله أبز جزء زي بعبيت كان ريخ لنا مالتي يا زي SM 500 كبابي 1% وسيخ له QQQ حدا نفس تربعته زي قرب ريسك تبعينا زوعل كل التنت بشوعته كوس صغير له أوكي جيم ستوك أبز لكم it's like لا على خيد تحت خيدي extremely risk مالتي انت ريهم مري بقى عبط قباتكم عند هاي تركبين حبتك على ستوكس كم نايزي غير نكسا اصيلا ليترلي 10% 30% تبع حنت غير خنا ترخدي سو بفلا ليفرج تتكم كتصنع كاكستريم ريسك مالتي كنت 24 على انفيديا بزي I think I would expect it to down week after انت تصبخوا نيرا ግን it never does حتى سبليت زي تقبل نيراس كندي بتي حلا مالتي شحن كل 140 بتي حلا مالتي سبليت زي تقبل نيرا سبليت مالتك اب 10 تمقيله مالتي سو وات از سوفتي مايكروسوفت هذا نتبكلت له باي ذا ودي انت زعبيات كراتن زبلت كراتي لنا نصوعني نسلو بزح ريسك موسار كمان زقدس كوين يسمعني انا مانيات اخل كاش لزلون ريسيشن يمصع قلي يمصع كل غزي صبغو سي زمصع عبيت تكالا سلازخونا مالتي اوكي فور سي اف دي تريدين كومو تمثل كامبرو فورتيسيو سي اف دي تريدين كما تمثل هاي تبدأتنا لا ابراهيمو يا ريتها فورتيسيو سي اف دي وفورتي تاتعفتنا تبدأتنا بيتكوين بزعبا لابرج كلتا لابرج تتكينكا تتجنزب يوفر ديو تلقح مالتي قرب مبرهي هذا اوكي ليفرج مالت لقح مالتي سو بتزاوري كنك بالدس ملن يو ليفرج كلك حكا تزخو كرد اكا تزخو لقح مالتي اني ليفرج مالت لقح مالتي لون بون كل ذي لقحي حجيتي اسرار حتى رايز فلالي واسماتي زفلال حجي مورجيج مالتي نعمت غزا ترليخا 100 شحن خوينا واغانا تغزا 50 شحن تحلي كنسخه 50 شح ناتكا غنزبي ايكوتي لنا نزوع 50 شح كا مورجيج وكا كلمه كفليت دحر كفليت دبال مورجيج مالتي تلقح كابت بانك تلقح كذا لها مالتي حجي 50 شح انت ليفرج تخون لا تلقح زلها مالتي سلازي كلتنا حدا خوين له ليفرج حجي انا غزا 50 شح تلقحكا 50 شح ناتكا اي تواغانا غزا 100 شح ناي ستوك اكوم 100 قرش انت نيرانا حنت ستوك 5 قرش تبين تهلي كان 5 قرش غيرك حنت شير انت غزيكا 5 قرش تلقحكا لها مالتي مساش خمن تلقي كلها كابتا بروكرج كم تاني بانك انترست زخفلها ابز نايت ليفرج نايت لقاح كخفلها ام معلتاو مشت كوستو كخولي مالتي سلازي ليفرج مالت حزل زبله لقاح مالتي كلتن حدد خوينو 100 قرش واقعس ب 50 تجزا خلها ربعه حدد تزخوني كلتن 100 واقع ب 50 طريق تجزا كلها مالتي سلازي 4 شهر واقع حنت ستوك تجزا ترليخا شح طاي انت هليكا ابتا ستوك انت امن انت وينكا وي ملء امنت انت هليكا توسخا زبل ليفرج بمتقام زبلت اوصيت كتمصد خليخ مالتي سلازي كم غزا غير حسبه لك عم تغزا كلاس 100 شيء زلو سب وحد انت خوينو وي اخلني غزا زبل خوين تاي تقبل يلقح كبانك مالتي اذا كن كبانك زي كون كتلقح كابتو بروكر تتقملوا زلها ستوك تغزالو تشطلو زلها مالتي سو اي هوب نتيرات كات زي تقطون انفيديا افريقيا برهين انفيديا اب انفيديا اوافيركا يا انفيديا زبلت افريقيا اي ثينك بزحات አለው anyway ኣብዚ ምሳና ስቶክ ማርኬት ዝጀመሩ ወላ ብዙሓት ሰባት አለው ዝኸሰብሉ አድቫንስ ማይክሮ ዲቫይስ እንታይ ኣፍልጦ ኣለካ AMD ወላ ከምኡ ማለት እዩ anyway ከሪልካ ከለ ኣብዚ ሲ አይዘ ወይ ታንክ ዩ በመምጻእኩም ላይክ ግበሉ በኋላውን ካ ሜቢ ኦኬ ሶ ይረአና ታሊ ኣብዚ
ዋጋ ብጣዕሚ ክትውስኽ ትፅቢት ጌርላ ነይረ ባይ ዘ ወይ ኣብዚ ግዜ እዚ ግን 200 ገለ መፂሓ ዝነበረት ስቲል ኮለል ትብል ኣላ ኣብቲ 160ታት ማለት ብዓይኒ መፃኢ ክትሪኦ ከለካ ብዝያ ናይ ሰሚ ኮንዳክተር ፅቡቅ ጠለብ እዩ ዘለዎን ፅቡቅ ጠለብ ኣለዎን ኣብዚ ግዜ እዚ እንተኾነ ግን ዝበዝሐ ሰብ ኣብ በዓል ኤንቪድያ ከዋፍር ከሎ እቲ ገንዘቡ ይውድኦ ኣሎ ኣብ በዓል ኤኤምዲ ከዋፍር ኣይከኣልን እዩ ተመሳሳልቲ ስለ ዝኾነ ብተዘዋዋሪ ከመይ ኮይኑ ይስማዓኒ መሲልካ ኣነ ክገልፃ ተዝኸውን ነይረ ማረሞ ኣብዚ ኣነ ክገልፃ ተዝኸውን ነይረ ንኤኤምዲ ከምዚ ክልተ ጫማ ደሊኻ ኣለኻ ሓደ ናይክ ኣሎ ሓደ ኣዲዳስ ኣሎ ሕጂ ዝበዝሐ ሰብ ኣዲዳስ ዝገዝእ ተሃልዩ እታ ናይ ጠለብ ንእሽተይ ክውሕዶ ምኽእል እዩ ሕጂ ዝበዝሐ ሰብ ኣብ ኤንቪድያ የዋፍር ስለ ዘሎ ብዚ ግዜ እዚ ዋጋ ናይ በዓል ኤኤምዲ ከዓ ንእሽተይ ክወርድ ናቹራል እዩ ማለት እዩ ብሓፈሻ ግን ያ ፅቡቅ መፃኢ ኣለዋ ዝብል ግምት ኣለኒ ብናተይ እንተኾነ ግን ኣብ በዓል ኤንቪድያ ዝበለፀ ይኸውን ኣሎ ወላ ዳኣ ትመለስ 10% ትመለስ እምበር ስቲል ክትውስኽ ትፅቢት ዝገብረላ ስቶክ እንተሃልየ ኣነ ኤንቪድያ እያ ትኸውን ዘላ ማለት እዩ ኦፍኮርስ ሚኢትካ ሚኢት ክትኮን ኣይትኽእልን ኩሉ ግዜ ኣብ ኢተር ኣካውንት ከፊተ ግን ምኽፋት ምቕያር ናይ ካርድ ስለ ዝገበርኩ ክሎዝ ገይሮምኒ ናይ ኮሽን ኢዝ ብቴሌፎን ኢተር ኣሎ ባዕሎም ድውልሎም እዮም ባዕሎም ድውልሎም እዮም ኣነ ገር ሪኮመንድ ኣይገብሮን እዩ ብቴሌፎን ወላ ደው ኢሎም ልኩም ምስኦም ክትራኸቡ ብዙሕ ሪኮመንድ ኣይገብሮን እዩ ብቴሌፎን ምክንያቱ ዝኾነ ሃክ ከይትገብር ወይ ጌጋ ቴሌፎናት ከይጥቀም ብሓፈሻ ግን እየ ኣለዉ ብኢሜይል ተፅሒፍካሎም ግን ዝበለፀ ኮይኑ ይስምዓኒ ኢሜይል እንተጌርካሎም ንኢተሮ ማለት እዩ ተስላስ እንታይ መስለካ ብወገንካ ኣነ ክውስኽ ዝብል ንስኻ ተኽለ ፅባሕ ኣለዎም ናይ ቮቲን ኣቲን ካብ መጀመርያ ተኸትልካ እንተ ነርካ ፀብፃብና እንታይ ሂበ ነይረ ፅባሕ ናይ ቮቲን ኣሎ ቦታ ይቀይሩ ዶ ኣይቀየሩ እቲ ናይ ኤላን ማስክ ይወሃቦ ዶ ኣይወሃቦ ዝበሃል እዩ so short term anything can happen صباح 10% ክትውስኽ ወይ ከዓ 10% ክትቅንስ 10 ክብል ከለኹ ሕጂ 9 ክኸውን ይኽእል 10 ክኸውን ይኽእል ኣብ ገምጋም ሓደ ከባቢ ማለት እየ ክትውስኽ ወይ ክትቅንስ ትፅቢት ትገብረላ ፅባሕ ማለት እዩ ሎንግ ተርም ክሪኦ ከለኹ ግን ኤላን ማስክ ኣብኡ ክሳብ ዘሎ ክሳብ ዘይገደፎ ማለት እዩ ስቲል ክሳብ 300 400 ጃምፕ ክትገብር ተኽእሎታት ኣለዋ ከም ዝብለካ ግን ኣብ 3 ወርሒ 2 ወርሒ ኣብ 6 ወርሒ ክትግምግሙ ይትኽእልኒ ኢኻ ሳምታይምስ ግዜ ይወስድ እዩ ምክንያቱ ሕማቕ ዜናታት ጥራይ በዚሑ ከም ዝረኣየና ናይ ታሪፍ ናይ ታክስ ተወሲኽዎም ሕጂ ከዓ ኤላን ማስክ ይግደፋ ዳ ይግደፋ በሃል ነይሩ ናይ ኢቪ ጠለብ ተሳኢንዎን ሕጂ ኩሉ ኔጌቲቭ በፂሕ ነይሩ ግን እቲ ኔጌቲቭ ወይ ከዓ ኣድታዊ ዝኾነ ዜናታት ምስ ዝእለ ፅቡቕ ዜና ጥራይ ክመፅእ ፅቡቕ ዜና ክመፅእ ምስ ጀመረ ግን ዋጋ ናይዛ ስቶክ ከዓ ሰማይ ክስቀል ይኽእል እዩ ወን ተመዓልቲ ግን መዓስያ እዩ ዘብለና ዘሎ ማለት እዩ 8 ላይክ 36 ላይክ ንግበር ንዕዘብ ኦኬ ላይክ ንግበር ሓቂ ታንኪ ተስቢት ሆና ሕጂ ኣብዛ ህሞት ካብተን ዓበይቲ ካምፓኒታት ኣበይቲ ምገዛእካ ኢንትረስቲንግ ቅዱስ ማይክል እሱም ኣብ ምንታይ ምገዛእኩም ምስክናትኩም ሓሳባትካ ክንሰምዕ ምክንያቱ ናተይ ሓሳባት እዩ ዝምበር ኣነ ኩሉ ግዜ ቁንዖ ክኸውን ማለት ኣይኮነን ዶንገ ሮንግ ሓሳባት ራይክበኩም ዝኽእል ናተይ ርኢቶ ማለት እዩ so it's extremely risky nvidia ኢለ ነይረ ክሳብ ዝሕጂ ማለት እዩ ኣብዚ ግዜ እዚ ግን ስቲል ክትምለስ እያ ዝብል ግምት ኣለኒ ንድሕሪ 5 ዓመት የዋፍር እንተዝኸውን ነይረ ን5 ዓመት ከይወፃእ ኮ ስቕተ ዝብል ነይረ ትገንዘብ ንኣብነት ስቲል ኣብ ኤንቪድያ መዋፈርኩ ነይረ ኣብ ኤንቪድያ ተስላን መረፅኩ ነይረ ማለት እዩ እንተዘይኮይኑ ግን መታ ፌስቡክ nothing wrong with it ወላ ሓንቲ ፀገም የብለን ኣማዞን ኮሚያ so ሓንቲ ኢልካ ክትፈልየን ኣዝዩ ዘሸገረይ ዝዓበየ ሚእታት ክትውስኽ ኢለ ዝግምተን ግን ኣብዚ ናይ 4 ዓመት 5 ዓመት ማለት እዩ ከምቲ ናተይ ትፅቢት እንተኮይኑ ተስላን ኤንቪድያን ክኸድዐን ዝብል ግምት ኣለኒ ካብዘን ዓበይቲ ንኣሽቱ ትካላት ኣለዋ ከም በዓል ፓላንቲር ዝኣመሰላ ማለት እዩ ስለዚ ሓንቲ ክመርፅ እኳ ኣዝዩ ኣሸጋሪ ንዓኹም ግን ዝበዛሕኩም ኣብ ኤስኤምፒ ተዋፊርካ ኢስ always good so ኣብ ምንታይ ዋፊርኩም ናትኩም ሓሳባት ካብኡ ከለኹም ኣሕዋት ሃገራት ዩኤስ ዶላር ምጥቃም እንታይ ገዲፈን ኣብ ስቶክ ማርኬት እንታይ ፅልዋ ይህልዎ ይኸውን ሃገራት ዩኤስ ዶላር ኦኬ ዶላር ኣይሓስር ዶላር ይሓስር ስቶክ ኣይውስኽ ዋግኡ ማለት is very simple እንታይ ዲ ከመይ ጌርና ንሓስቦ ደስ ንብለኒ ዶላር ይሓስር ኣሎ ስቶክ ኣይኮነን ዝውስኽ anyway ስቶክ ዋግኡ ዝውስኽ ዘሎ ይመስልና ዝበዛሕና is not ዶላር ክብሩ ይቕንስ ስለ ዘሎ እቲ ዋጋታት ከዓ ማዕረ ኢንፍሌሽን ይኸይድ ኣሎ ማለት እዩ ስለዚ ምግቢ ኣብ ሓንቲ ትካል ንኣብነት ዋልማርት ትበሃል ኣብ ዩኤስ ኤላ ሓንቲ ትካል ወይ ብዛዕዲ ቴስኮ ገለ ከምል ንኽእል ኢና ሓንቲ እንቋቑሖ 10 ቅርሺ ነይራ 10 ቅርሺ እንተኮይና
ብተዘዋዋሪ ክብሪ ናይ ዶላር ብ50 ሚኢታዊት ዋጉ ይቕንስ ኣሎ ማለት እዩ ስለዚ ብዙሓት ሃገራት ዶላር ክሸጣ ከለዋ ዶላር ይበዝሕ ስለ ዘሎ እንታይ ክኸውን እዩ ዋጋታት ናይ ስቶክ ከዓ ክውስኽ እዩ ሕጂ ዋጋታት ዘይኮነ ዝውስኽ ዘሎ ዶላር ከዓ ይቐንስ ስለ ዘሎ እዩ ብካልእ ኣዘራርባ ማለት እየ ስለዚ ንኢንፍሌሽን ክንስዕሮ ኢና ንዛረብ ሃሊና ገንዘብና ይኮነ ዝውስኽ ዘሎ ካብ ኢንፍሌሽን ኢና ነድሕኖ ወይ ከዓ ንከላኸሎ ዘለና ክብለስ ንበለኒ ስለዚ ያ እንታይ ክምረፅ ምክንያቱ ቅድሚ ዶላር ብዙሕ እዩ ነይሩ ባይ ዘ ወይ ሕጂ ዝሓለፈ ዓመታት እያ ትኸውን ዘላ እምበር ቅድሚ 75 ዓመታት ዲገለ ናይ ኢንግላንድ ነይሩ ክቡር ገንዘብ ቅድሚኡ ናይ ፈረንሳ ነይሩ ሕጂ ይቕየር እዩ ብዙሕ ግዜ ዘይቅየር ነገር ኣይኮነን ጎልድ ነይሩ ዝጥቀምሉ ሕጂ ይቐየር እዩ ግን ኣብዚ ግዜ እዚ ከ ቢትኮይን ይኸውን ቢትኮይን ክሳብ ሕጂ ተቐበልና ኢና ኣለና ብዓለም ዓር ከምኡ ጌርና በዓል የን ናይ ቻይና ገለ እኳ ክንደይ ናይ ከይከውን ስለዚ ብሓፈሻ ግን ኣብቲ ነዋፍረሉ ዘለና ስቶክስ ብጣዕሚ ክውስኽ ተስሊ ትገብረሉ እየ ኣነ ማለት እዩ ሰላም ሰላም ገሪ ሓውና ፅቡቅ ትምህርቲ ብሬን ቻይና ኣፍሪሓትና ቻይና ኣፍሪሓትና ኢትስ ኦኬ ኢትስ ኦኬ ቻይና ትካላት ድዩ ወላ ቻይና ብሓፈሻ ነዚ ዓለም ከይትቆፃፀራ ተስላን ኦኬ ኦኬ that's good okay so AMD ኣብ 160 170 ትብል ዘላ ኣፕል 3% ማራቶን ኢዚ what is GME GME GameStop ኖርማል ያ ብዙሕ ይተንቀሳቀስና ላግን ሃንደበት እያ 20% ክትከይድ ትኽእል እያ እዚኣ ሪላክስ ኮይኑ ሕጂ ብቲ ከባቢ ኣይ ቲንክ ኣይንቀሳቀስና ኣሎ እንታይ ግን ኣብዚ ኮንሶሊዴት ይገብር ኣሎ ብዙሕ ኣይንቀሳቀስን እዩ ዘሎ ኣብዚ ግዜ እዚ ኤንቪዲያ ያ ኤንቪዲያ ከማ ኣብቲ ከባቢ እያ ኮለት ሕጂ ንግዜኡ ክፀኒሕ እዩ ፓወል ክመፅእ ድሕሪ ገለ ሰዓታት what is the Fed ድሕሪ 3 ሰዓታት ድሕሪ 4 ሰዓት ጆን ፓውል ናይ FOMC ፀብፃብ ክወሃበና እዩ ኣብ 90 ግዜ ከዓ ዋጋ ናይ ስቶክስ ከም ዝሪኦ ዘለና ላዕሊ ታሕትን ክኸዳ ብላ ላዕሊ ታሕትን ክብላ 90 ግዜ ወላ so let's get back to እዚኣ ክንመለስ እሞ so ናይ ሎማዓንቲ ፀብፃብ ኣብ ዘለኩም ብሕትት ዝበለ ዋው ናይ ኮንሱመርን ንሄልዝ ኬር ኩሉ ቀይሕ ኣሎ ኣብዚ ንሪኦ ኣለና እዚአን ናይ ሪስክ ኣሴት ተባሂለን ዝፅውዓ ወይ ከዓ ናይ ቴክኖሎጂ ግን ኩለን ዋጋአን ክውስኻ ንሪአን ኣለና ኦኬ ኤንቪድያ ግን ትውስኽ ጥራይ ስለ ዘላ ንነዊሕ እንዳወሰኸት ጥራይ ክትከይድ ትኽእል ኮይኑ ኣይስማዓንን ፅቡቕቲ ሓሳብ እያ ጆሲ ከመይ ጌርካ ክትሪኣ ደስ ንበለኒ ኩሉ ግዜ ኮሬክሽን ኣሎ ማዕረምቲ ኣሎ ኩሉ ግዜ ስቶክስ ኮሬክት ትገብር እዩ ከምዚ ብትምህርቲ ኮሬክሽን ተባሂሉ ይፅዋዕ ብኩልኩም ትከኣብ ትሕዝዎ ማለት እዩ ኮሬክሽን ማለት ከዓ ከምዚ ሕጂ ዝበለና ጆሲ ሓውና ኦኬ ዩቲዩብ ናገለም ዋጋ ናይ ሓንቲ ብጣዕሚ ይውስኽ እንተፀኒሑ 5% 10% 20% ሃንደበት ክምለስ ይኽእል እዩ ንድሕሪት ግን ናይ ኤንቪድያ ነገር ግን ናይ ኤንቪድያ ፀገም ግን ከምኡ ካብ ንብል ክንደይ ጌርና ኣለና ኮሬክሽን ክትገብር እያ ወይ ክትምለስ እያ ካብ ንብል ሓንቲ ግዜ ተመሊሳ ነይራ ኣይ ቲንክ ተዘይተጋጊና ኤንቪድያ ስቶክ ኣብ ሓደ ዓመት ንርኣዮ ኣብዚኣ ተመሊሳ ነይራ ኣብዚኣ ተርኢና 94 ዝነበረት ማለት 940 ነይራ ኣብ 90 ግዜ ኤኒዌይ ሪስፕሊት ገይሩ ስለ ዘሎ እዩ 940 ዝነበረት ናብ ክንደይ ቀኒሳ ናብዚ 20% ቀኒሳ ርእዋ ካብ ዕለት 22 ማርች ክሳብ ዕለት 19 ኣፕሪል ካብ ወርሒ ኣብ ውሽጢ ወርሒ 20% ቀኒሳ ነይራ እንተዘይሸጥካዮ ግን ርእዎ ስቲል ተመሊሳ 32 ሚእታዊት መወስኸት ነይራ ዋላ ካብኣ ማለት እዩ ኢቭን 20% ቀኒሳ እንተሃለወት ትውስኽ እያ ሕጂ እንታይ ንምባል ኢለ ስትሬት ዝበሃል የለን ከም ዝበለና ሓንቲ መዓልቲ 2% ክትጎድል ሓንቲ መዓልቲ 10% ክትውስኽ ናቹራሊ ኣብ ከምዚ ግዜ እንታይ ክንርኢ ደስ ንበለኒ ነይሩ ንኣብነት ሓንቲ ካብተን መታ ንርኢሕን ፌስቡክ ማለት እዩ መታ ፌስቡክ ስለ ዘለና ብዙሓት ንርአዮ
ክንደይ ሓባጥ ጎባጥ ከም ዘሎ ማለት እዩ ኩሉ ግዜ ስቶክ ማርኬት ክዝባሃል የለን ትኸይድ ኣብዚ ሪኦ 193 በፂሓ 160 ወሪዳ ኣብዚ 176 በፂሓ ናብ 92 ወሪዳ ስቲል ኣብዚ ግዜ እዚ ግን ከባቢ 500 ትሽየጥ ኣላ ማለት እዩ ስለዚ ኤንቪድያ ክትምለስ ድ ሓንቲ መዓልቲ እንተኢልኩምኒ ከምዛ ጆስ ዝበለና ኦፍኮርስ ሕማቕ መዓልቲ ክህልዋይ ኣደ ኤንድ ኦፍ ደይ ኢን ሎንግ ተርም ክንሪኦ ከለና ግን unbelievable ብኸመይ ከምኡ ኢልካ እንተኢልኩምኒ ኣይ ቲንክ ሜቢ ከይብሎክን ከይበዝሓኩም እምበር ኣብ ያሁ ፋይናንስ ክወስደኩም የልሓን ኤንቪድያ እንተኢልና ኣብዚ ኣብዚ ኢና ንርኢ ፒኢ ሮሽናታ ኣብዚ ኤኒዌይ ኣደነ ዋይ ከምኡ ዘለና ኣሎ ተእርኒንግ ፐር ሼር ኣብዚ ኣለኩም እዚ ፕሮፊት ማርጅን ዝበሃል ካብቲ ተእትዎ ዘላ ገንዘብ ክንደይ ሚእታዊ ትሕዝ ከም ዘላ ናይ ታክስ ቅድሚ ኦፕሬቲንግ ማርጅን ከባቢ 53 ሚእታዊት ኦፕሬቲንግ ማርጅን ተርእላ እቲ ኣታዊ ናታ ከዓ ልክዕ ብከምኡ እዩ ዝዓቢ ዘሎ ግሮውዝ ወይ ከዓ ዕብየት ኢልና ንፅውዖ ፋይናንሻል ቶታል ረቨኒ ኣብዚ ንርአ ዕለት 31 2021 16.6 ትሪልዮን ኣታዊ ነይርዋ 16.6 ቢልዮን ቢልዮን ብድሕሪኡ ክንደይ ወሲኻ ካብ 16 ናብ 26 ከይዳ ብድሕሪኡ ኦኬ ጠጠው ኢላ ብድሕሪኡ ካብ 26 ናብ 60 ጃምፕ ገይራ ኣታዊኣ ማለት እዩ ብድሕሪኡ ናብ 79 ኣብዚ ግዜ ዝሃብዎ ፀብፀብ ናብ 80 ኣብዚ ጃምፕ ገይሩ ወይ ከዓ ነጢሩ ኣሎ ስለዚ ኣታዊኦም ክሳብ ዝወሰኸ ዋጋ ናይቲ ስቶክ ክትወስኽካ ናይ ግድኒ ማለት እዩ ስለዚ ኣብቲ ኣታዊ ኢና ሞር ክነተኩር ዘለና ማለት እዩ I'm sure NVIDIA will go up again because the company is very strong in the learning academy of AICP or technology. Excellent. Thank you so much. There were in advance of tech and revenue. Yes, كلهم تسلا تراي كندي أطفئهم جنزبابهم. تسلا تراي كاب سلسته سب شدش تريم قال لك نطفئنا لهم anyway. Oh my تسلا. أبذل لكم كاب سلسته كنسلكم خلينا نكعبي لكم. أبذل لكم كتم بوتقولهم Tesla is working on building supercomputers to develop its self-driving technology. Musk said Tesla's Giga Texas facility was nearly complete and will eventually house a 50k. Is he H100 ዝብሃል GPU ናቶም እዮም of course እሱ ሕጂ ሓሊፉስ ብላክዌል ዝብሃል ብድሕሪኡ ከዓ ካልእ ዓይነት ኣውፅኦም ኣለዉ እዚ ኣብ ሓፂር ግዜ እዮም ዘውፅኡ ዘለዉ ነዚኦም መን ካስተመሮም መን ይዝገዝ ኣለዉ እዚ ዓበይቲ ትካላት ናይ ዓለምና ማለት እዩ ከም በዓል ተስላ ከባቢ 3 ክሳብ 4 ቢልዮን ዝኣክል ገንዘብ ኣብኡ ከጥፍኡ ከም ዝኾኑ ሓሳባት ሂቦምን ኣለዉ እዚ ማለት እዩ ስለዚ ታንኪ ክብርሓው ሶ እንታይ ንምባል እየ ሪስክ የብሉን ማለት ኣይኮነን ግን ኩሉ ግዜ ሪስክን ሪዋርድን እዩ ኦኬ ገዛ ክትገዝእ ከለካ እንታይ ሪስክ ኣለዎ ኢኮኖሚ ሪሴሽን ወይ ገለ ኮይኑ ክጎድል እዩ ናይቲ ገዛኻ ገዚእካ ዘለካ 100,000 ዝገዛእ 50,000 ክኸውን ይኽእል እዩ ኤንቪድያ ከምኡ ከጋጥማ ክእል እወ ከምኡ ከጋጥማ ዝኽእል ኮይኑ ግን እንታይ እዩ ሲትዌሽንስ እዚ ናይ ቻይና ናይ ታይዋንን ዝበሃል ዘሎ ጥራይ ክፀልዋ ዝኽእል እምበር ኢን ተርምስ ኦፍ ኣታዊ ዘለዋ እንታይ ግን ኣም ኮንፊደንት ወላ 10% 50% ኣትመለስ እምበር ሎንግ ተርም ክሪኦ ከለካ ንነዊሕ ግዜ ግን ስቲል ክትውስኽ ዘለዋ ተኽእሎታት ይበዝሕ ማለት እዩ ስለዚ እቲ ሪስክ ኣብ ግምት ኣቲና እቲ ሪዋርድ ናታ ግን ልዑል ክኸውን እዩ ከምቲ ኩሉ ግዜ ዝብሎ ግን እዚ ኦፍኮርስ ከምዚ ኣድቫይስ ወይ ምኽሪ ዘይኮነ ወይ ከም ሓሳባት ርእይቶ ናተይ ሓሳባት ንምሃብ ጥራይ ማለት እዩ ሶ ሓሳባትኩም እንተሃልዩኩም ፅቡቅ ታንኪ ምላእ ኣብሉ ብከለኹም ሶ ኣብኡ ከለኹም ናይ ፌስቡክ ኣይ ቲንክ ኣብ ፌስቡክ ኣደነው ክንደይ ተከታተሉ ኣለኹም ከመን ብዙሕ ኣየበልኩም ግን ፕሊስ ላይክ ትገብርሉ ይምሕፀነኩም ኣብቲ ናይ ፌስቡክ ፔጅ የብልና ንሞ ብዙሕ ኣይጥቀሙሉ ነይረ እንዴ ሞር ኣክቲቭ ክንከውን ኣብኡ ከዓ what's going on Facebook ኣብ ፌስቡክ ዘለኹም ሼር ግበርዎ እንተሃሊና ማለት እዩ ኦኬ ላይክ ግበርሉ ብዙ እሞ ኣብኡ ከለኹም ግን ፕሊስ ኣብ ናይ ፌስቡክ
ابنا فيسبوك زي فيدل فاينانس علوكم ابزي كيدكم او كنت تراي فولو تري لكم مالتي حدا كوجوسي خمساني او خدكم لايك تقبلوا بليز يمحسنكم مالتي سويا زاناتي فيسبوك بيجا مالتي ثانك يو سيم هنا كم غير كاشير غبرو نبوز حقس سلا دخل مالتي so let's get back to this share coins اي هون hopefully will do thank you so what do you think of Tesla كزارب صنحي قدم ابيلا كمان كنت غزي كبرحو صباح تصبر له ናይ ቮቲን ክህልዎሚ ናይ ይወሃቦም ዶ ይወሃቦን ናይ ኤላን ማስክ ማለት እዩ ተስላ ቮት ደይ ሼር ሆልደር ኣብዚ ናይ ሼር ሆልደርስ ከምዚ ንሕና ማለት እዩ ፅባሕ መዓልታ ፀብፃብ ክወሃብ ይፅባሕ ስለዚ ላዕሊ ክትከይድ ትኽእል ታሕቲ ክትከይድ ትኽእል እያ ማለት እዩ So ኣብዚ ለካ ዜና ክትሪኦ ትኽእል future of Tesla Elon Musk and Tesla are on the line at this week's shareholders vote on massive pay package ሕጂ እቲ 44 ቢልዮን So ኣብዚ ለና if Tesla shareholder vote against restoring Elon Musk's ከባቢ 45 ቢልዮን ዝኣክል pay package ነይሩ 2019 ተስላ ሳብ ሓደ ትሪሊዮን ማርኬት ካብ እንተብፅዕካያ ክንዲ ዝኣክል ገንዘብ ክንህበካ ኢና ኢሎም ሞቶም ሼር ሆልደርስ ንሕና ማለት እዩ ስለዚ ዋጋ ኣብ ብጣዕሚ ሰማይ ሰቂልዋ እንተኾነ ግን ዝበዝሐ ግዜኡ ኣብ ትዊተር ኤክስ ኢልና ንፅውዖ ዘለና ወይ ከዓ ኣብዚ ናይ ፕላኔት ማርስ ንከይድ ኢሉ ብዙሕ ዝፅዕረሉ ዘሎ ከምዚ ኣለና ናይ ባዕልና ናሳ ዝመስል ስታርሊንክ ማለት እዩ ግዜኣዊ ይሕልፎ ስለ ዘሎ ናትካ ዝግባእካ ይኮነ እቲ ገንዘብ ኣይንህበካን ኢሎም ሞቶም መንግስቲ ወይ ከዓ እቶም ዝኸስዎ ዘሎ ማለት እዩ ንሕና ግን ከም ሼር ሆልደርስ ይወሃቦ ንብል ኣለና ስለዚ ኣብ ምልክት ሕቶ እዩ ዘሎ ማለት እዩ ስለዚ እቲ ወላ ንባዕሎም ኣይፈልጦን እዮም ኣብ ዘሎ future of Elon Musk and Tesla on the line ይብለና ኣብ መስመር እዩ ዘሎ ወይ ከዓ ላዕልን ታሕትን ከይድ ይኽእል እዩ ስለዚ ኤሎን ማስክ እንተገዲቦ ኣይ ብሊቭ ናተይ ሓሳባት ከወኩም እንተዝኸውን ዋላ እዚ 45 ፓኬጅ ኣይወሃቦ እንታይ ክብሉ ይኽእሉ እዮም ኦኬ እዚ ፓኬጅ እዚ ተሪፉሎ እተን ዓበይቲ ትካላት ስለዝነፀጋኻ ንሕና ግን ኣባኻ ንኣምን ኢና እቶም ኣባላት ማለት እዩ ኣባላት ኣለዉ ንሱ ይኮነ ዝውስኑ ንኽእሉ ንሕና ግን ከምዚ ኣለና ስለዚ ካብ ሕጂ ተስላ ከምዚ እንተብፅሕካያ 5 ቢልዮን ክሳብ 10 ቢልዮን ክንህበካ ንኽእልና ኣብ ዓመት ክልተ ዓመት ክብሎ ይኽእሉ እዮም ምክንያቱ ኣብ ክንዳና ኮይኖም እዮም ንሶም ዝዛረቡልና ዘለዎ ማለት እዩ ስለዚ ኣይ ብሊቭ ኤሎን ማስክ ኣይገድፋን እዩ ክገድፋ ዝብል ግምት የብለይን እቲ ፓኬጅ መሃብን ዘይመሃብን ግን ፅልዋ ክህልዎ ክእል እዩ ኣብቲ ክብሪ ናይ ተስላ ማለት እዩ ኣብ ክብሪ ናይ ተስላ ያ ፅልዋ ክህልዎ እዩ ብዘየገድስ ቴክሳስ ክትኸይድ ኣይትኸይድ ብለው ናብ ቴክሳስ ትኸይድ እንተኮይኑ ናታት ናብ ቴክሳስ ትኸይድ ዝተባሃለ ጥራይ 5% ክትወሰኽ ትኽእል ዋጋ ናይ ተስላ ሶ ፐርሰናሊ ሄዚታንት እየ ዘለኹ ኣብዚ ግዜ እዚ ለቨረጅ ገይረ ደውላ ንፅባሕ ንእሽተይ ሪስክ ክወስድላ ዝብል ግምት ኣለኒ ግን you never know ማለት እዩ is on the line you never know long term ኣነ ቡሊሽ short term ግን anything can happen ዝኾነ ከጋጥም ይኽእል ሓፂር እዋን ዘለና እያ ማለት እዩ so ካልእ ሕቶታት ኣለኩም feel free ፅቡቕ ሕቶታት ሽኹም ምፅእ ዘለና ሓሳባት ንውሃብ ከለና ማለት እዩ ፊደል ፋይናንስ ያ ናይ ፅባሕ ኣይ ቲንክ ፅባሕ ሎሚ ምሸት ፀብፀብ ኣሎ ናይ ፈድ ኤኒዌይ ናይ ፌደራል ሪዘርቭ ፀብፀብ ኣሎ ፅባሕ ክበኩም ይሓስብ ኣለኹ ሎሚ ናይ ምሸት እንተይልኩም ካልእ ናብቲ ናይ ኮመንት ሴክሽን ሎሚ ናይ ምሸት እሞ ኢልኩም ኣብሉ ፀብፀብ ናቱ ክበኩም ይኽእል እየ ተዘይኮይኑ ግን ከምቲ ልሙድ ብልቢ እንዳመስገንኩ ፕሊስ ላይክ ከዓ ኣይትገብሩን ኣለኹም ሰልኪኩም ክኸውን ይኽእል እዩ ድሓን ክመዘኻኽር ግን ላይ ካብቲ ናይ ኮመንት ሴክሽን ከዓ ሓደ ክልተ ዝኾነ ፀሓፉ ፀብፀብ ግን እንታይ ከም ዝኾነ ክንሪአና ፅንሑ ዋን ሰከንድ ቮት ንግበር ኢለ ፀኒሐ ሕዚ ኣብዚ ቮት ንግበር ኢልና ኣብዚ ንሪኦ ተሃሊና 48% ተስላ ኢልኩም 23% ኤንቪድያ አንፎርቹኔትሊ ኤንቪድያ እታ ዝበለፀ ውፅኢት ኣምፂኣ ኣብ ዝሓለፈ ኣዋርሕ ክንሪኦ ከለና
ዝተሓተ ትጅምረሉ ዋጋ ኣብኡ ኣለካ ዘርበሉ ኣብ መንጎ ታይዋን ሰሚኮንዳክተር ኤንድ እንታይ ግምት ኣለካ ኦኬ ሶ ያ ዝበዝሕና ኣብ ተስለያ ንዋፍሪልና ኣብ ክልቲኡ ዝበልና ካል 28 ኣይ ቲንክ ኣና ካብቶም ኣብ ክልቲኡ ይኸውን ኣለኹ ብሓፈሻ ግን ከም ጀመርቲ መጠን ኣለኩም ብዙሕ ኦፕሽንስ እዩ ዘሎ ኢንዲ ወዲእና ያለና ኢኖቬቲቭ ቦታ ኣለኩም ኣብ ከመፅእ ድያ anyway very strange ኦኬ ዝተሓተት ዝጅምረሉ ዋጋ ገንዘብ ኣብኡ ከለኻ ተዛረበሉ ናይ ህዝቢ በ ዝተሓተት ዝጅምረሉ ዋጋ ገንዘብ ኦኬ ኣብኡ ከለኹም ንእሽተይ ቲፕስ ንኩልኩም ሜቢ ሓደስተ ወላ ክትህልው ትኽእሉ ኢኹም እንታይ ቋንቋ ዝዛረብሉ ክትህልው ኢኹም ምክንያቱ ይርዳእኒ እቲ ወይቦ ዝበዛሕኩም ኣሕዋት ንሕና ኤንቪድያ ገለ ንብል ዝበዝሑ ምሳና ነዊሕ ስለ ዝተጓዓዝ እዩ እምበር ብዙሕ ምርጫታት እዩ ዘሎ ከነዋፍረሉ ንኽእል ሓደ ካብኡ እዚ ስፓይ ንብሎ እዩ ስፓይ ወይ ከዓ S&P 500 ኢልና ንፅውዖ እንተሪእናዮ ኩሉ ግዜ ዋግኡ ይውስኽ ራሱ ሎንግ ተርም ወይ ናይ ሶሪ ናይ 5 years ከሪእኩም ንኣብነት ሪእዎ ይውስኽ ኣሎ ላዕሊ ኸይድ ታሕቲ ኸይድ ኢስ ኦኬ ሎንግ ተርም ክንሪኦ ከለና ግን ኣብዚ ግዜ እዚ 200 ዘዋፈርከ ኣብ 5 ዓመት 500 በፅሐ ነይሩ ኖባዲ ጊቭስ ኢዳ ዝብለካ ሰብ የለን ብክልተ ነገራት ኢኻ ትጥቀመሉ ባይ ዘ ወይ ንሓደ መክሰብ ጥራይ ዘይኮነ ንመክሰብ ጥራይ ዘይኮነ ሴቪንግ ከምዚ ገንዘብካ ንክትዕቅበሉ ወላ ትጥቀመ ትኽእል ኢኻ ንኣብነት ኣብ ባንክስ ንምንታይ ነቕምጦ ገንዘብና ሴፍ ንክኾነልና ኦኬ ንክዕቅበልና ማለት ሕጂ 10 ሚእታዊት ህዲ 5 ሚእታዊት ካብቲ ገንዘብና ኣብዚ ንዋፍር እንተኮይንና ንክልተ መገድታት ኢና ንጥቀመሉ ዘለና እቲ ሓደ ሃብትካ ህንፅልና እቲ ካልኣይ ከዓ ሴቭ ንገብሩና እቲ ባጀት ምሕደራ ገንዘብ ዘይሸግረና እዩ ዝበዛሕና ኤኒዌይ ወላ ነቲ ዝምህር ሰብ የሸግሮ እዩ ንኩሉ ሰብ ማለት እዩ እቲ ባጀት ንክትማህታ ክትገብር ትኽእል ኢኻ ኦኬ ኣነ 1000 ደሞዝ ኣለኒ ስለዚ 20 ሚእታዊት ካብዘን ገንዘበይ ኣብ S&P 500 ክድርብየኒ እንተኢልና እቲ ዝወልደልና ዘሎ መንግደፎ እቲ ንእክቦ ዝእከበልና ዘሎ ኣብ ግምት ጥራይ ክነእትው ከለና ብጣዕሚ ብዙሕ እዩ ገንዘብ እሞ ብዙሕ ክሕግዘና ያ ብዙሕ ክሕግዘና ክእል ማለት እዩ ስለዚ ብክልተ ኣብዚ ናይ S&P 500 ዝበልክዎ እንተዋፊርኩም ቀስ ብቀስ ሽዑ ኣብዚ ኤንቪድያ ዲ ተስላ ዶ ሓይፍ ኢልኩም ባዕልኩም ንእሽተይ ሪስክ ክትወስዱ ትኽእሉ ኢኹም ተዘይኮይኑ ግን ቪኦ ክብለኩም የድሓን ኣብ ዩኬ ኣብ ኣሜሪካ ዘለኹም እዚ ተገዚእኩም ተመራፂ ይኸውን ናቱ ኤክስፔንስ ሬሽዮ ትኸፍልሉ ክፍሊት ውሕድ ስለ ዝኾነ እዚ ከዓ ኢንደክስ ፋንድ ወይ ከዓ ETF ኤክስቼንጅ ትሬድድ ፋንድ ኢልና ንፅውዖ ማለት እዩ ካብኡ ንእሽተይ ሪስክ ክወስድ እየ ምክንያቱ ኣብ ሓደ ዓመት 15% ወሲኹሎ ባይ ዘ ወይ ውሕድ ኣይኮነን ኣብ 5 ዓመት ዳርጋ 100% ወሲኹሎ ማክሲመም ክንሪኦ ከለና ካሪእዎ ይድይብ ጥራይ ማለት እዩ ንእሽተይ ሪስክ ክወስድ እየ ትኾንኩም ከዓ ኣብዚ ኪኪ ንብሎ ዘለና ብምውፋር ኣብ ሓደ ዓመት 17% ኣምፂ ኢልኩም ኣሎ ኩሉ ግዜ ከምኡ የምፅእ ማለት ኣይኮነን ባይ ዘ ወይ ማክሲመም ክንሪኦ ከለና ከዓ ኦፍኮርስ ከምዚ ኢሉ ንእሽተይ ሪስክ ዝወስዱ ኣብ ቴክኖሎጂ ዘተኮረ ስለ ዝኾነ ኣብዚ እንተዋፊርኩም ከዓ ድሓን ዝኾነ ውፅኢት ከተምፅእሉ ትኽእል ኢኹም ማለት እዩ ሶ ታንክ ዩ ብምዝኻርካ ሌትስ ሰፖርት I mean ኮርስ ኦኬ ኮርስ ከኣለና ክትወስዱ ትኽእሉ ኢኹም ኦፍ ኮርስ ትወስዱ ኮርስ ከመ ንህቢና ቴሌፎን ኣብኡ ስለ ዘለኩም ኮንታክት ክገብሩ ትኽእሉ ኢኹም ወይ ከዓ መንበርሺፕ ኣብዚ ዩቲዩብ ቻነል ብምእታው ኣባላት ክትኮኑ ትኽእሉ ኢኹም ምክንያቱ ቀዳም ዝወሃቡ ተምሃሮ ዝመሃሩ ኣለውና ኤኒዌይ ኣብዚ መንበርሺፕ ብምእታው 50 ጥራይ ላይ ጌርኩም ኣለኹም ኣነ መበል 50 ክትናብኡ ከለኹም መዘኻኸሪ ኣብዚ ለኩም join the channel to get access ለና ኣሎ እዚ ኣብኡ ብምጥዋዕ ነዚ ቻነል ሳፖርት ክትገብሩ ትኽእሉ ኢኹም is only 9 pound $9 ገለ ኸውን ኣሎ ማለት እዩ ንወርሒ ኣብ ድሌትኩም ካንስል ክትገብርዎ ትኽእሉ ኢኹም ቀደም ከዓ ምስቶም ዝመሃር ዘለዉ ክትመሃሩ ትኽእሉ ኢኹም ብፍላይ ጀመርቲ ትኮንኩም ኤኒዌይ ኣብ ሓፂር ግዜ ክትመልሶ ትኽእል ዓይነት ገንዘብ እዩ እቲ ትምህርቲ እቲ ኮርስ ብምውሳድ ማለት እዩ peace out everybody okay thank you so much guys صباح يرخبنا لو ما عندي صبصاب زلو ናይ ምሸት ግዜ ተረኺበ ክበኩም ኢናቱ እንተዘይኮይኑ ግን ጽባሕ ሰዓት ከም ናይ ሎሚ ዝጀመርና መደብ ክህልውናይ ሰሰናይ